سلامت عنا نعخذكم يخون فنوير تي في أب مكتسال تركبوز خبركم تعزتنا كما يتوعلم نلومي ربع 17 سنة فرق معلتن فرغان استدالوا هاجراون زيناتات حيزنا لكم قريبنا لنا نمكتتالكم بخبر زعدم استيفانوس كرماي بغندي نتبتاتو يفلم كوربريشن زراتن تريتن ابن الزبان نقفا برتعو واغا اغلغلوت محرس يبالهم منيستري مكلخال باستفلالي عودتا زسلطنهم 175 أبلاتو أمريقهم أب زواج باركا نقوح تساتفوكم أب مكلخال جبناتن بدلاتن كعزز متحساس بقريبهم إسرائيل أب دوباو ليبانوس تكايدو زلامت كعتتات مزي تقارصو ترير ملسا قبر كمتسبلو إيرانات انقغام أوروبا وحبرات سابل على التوفريات أمريكا نزسان حق رزن مسراز زخل وسانا أصدقهم منغستي تركي نيتو سرعات مكل خال أير أبا ما أكلاي كفال هاقورو كم زوافرا فليتهم زرزر زينام كوربريشن زراتن تريتن ابن الزبان نقفا برتعوي واغا اغلغلوت محرس بتراكترات يهبالهم اتن تراكترات نام محضرات كبابي اندلل باقلا ماريت نقفا اقرع معن ابلون توافيرن نحد ساعات بحساب 175 نقفين اغلغلو زهبا زلوام بياتاو اقباب ككياد صنح نطفتات ابر سيتي ادكام مخانو وصيتو عقابي كم زي نبرز تقصو حرستوت ابزن زحلفا 3 عامات غنا برتعو كفليت نستمدبات تراكترات تطقيمم مريتهم باوانو كحرسو كلسلسون كدادلون كم زخالو مهرتون بؤمن صركب كم زبلن غليصم حلفي احدو قطباو لمعات اتو محمد ادريس بوغنو اخلات تراكترات ابغزيو بمفارن ابنتفتات حرشا ابصلوا كم زلو بمغلاص بتقلالا استات 860 هكتار كم تحرسه حبيرم أب كتما تسني زركبو سرحتنياتات منغستي كاب ورحو دمزوم زواصو 290 شح نقفا بمخنيات 10 سنه 95 سدرا سوات مقاريحهم سدرا سوات ناي مدب حزبن وننت تكلاتن ننويح اوان كسرحلن مصنحو زحبره ام حداري نزوبات سني اتو سيون قبر يسوس نتتبغسون زوسدو سرحتنياتات موغيسوم أبز حلف عمت بتمساسل أجباب سرحتنيات منجستي زواصو 170 شحن أقفا نسب 10 سوات كم تمقارحه وكيل إيرينا حبيرم صحفه قدف هابتن أزوبا أتو عبد حميد اسماعيل بوغنو اتزغبر دغف كينيوتيك اتباو ربحو زخيد رزين ترغون كمزلو بمتقاس كالوت اكلات ونكسعبو ازخاخيرم بخالق وغن باغاطامي 10 سنه سرحتنياتات تكالات منغستي اب صرونا نبرت حوس كتما صرونان كالوتن ارمع وفرا كايدوم اتي ب 14 سنه استخايد ماتوت من دق مقابر حربنياتات كمون مخسكاس اغرابن كالن زطقاللي نيروم 14 سنة أهجراوي معلتي لقصدم بدرجة زوا سمينا وكأيح بحري أباقين دعت الزكيرام أبومبر ولنتوان لقصدم زوا سمينا وكأيح بحري أتو تولد تسفازجي علامة نايت الزخري أبلات محل كحدسهم أتوم زاجيت زي لقصو زلو دما أبزحلنا وعقبة زهب قدوس تبقسو كتسنبرون نمتبع كم زغنم بمحبار ببقوانو دم زلقصو زلو زيغاتات موغيسوم نتفتات محبر أبتزوبا ناب 10 نوزوباتات بمسفحو مثل مشارق تأكلات بموهاد أد مع السراح يعمم كم زلونا رقاقيتهم ميديكال دايركتر زباو موكوس هوسبيتال جيندا دكتور ساميل ولد جبريل بوغدوم بقدسات ولنتوان زلقس دم أب مدحان هيوت أقداس ترا كم تصوت بمحبر نقحات حبرة سب أبز حاشا درجة كوانتلو نابتزد لدرجة نمبتسحوقنا سراح كم زلديو أرديوم بريزيدنت محبر لقستدم أبتزوبا أتو رزنا في السهادما
ቀጻልነት ወለዶታት ንምውሓስ ኣፍልጦን ርድኢትን ናይቶም ደም ክልግሱ ዕድሚኦም ዘፍቅደሎም መንእስያት ምብራኽ ኣገዳሲ ከም ዝኾነ ብምዝኽኻር ክሳብ ሕጂ ብድሌትን ተበግሶን ስሩዕ ልግሲ ደም ዘካይዱ ዘለዉ ኣባላት ሞጊሶም ንተራን ኣበርክቶን ወለንታውያን ለገሲ ደም ዘመጎሰ ኣካየደ ስራሕ ምምሕዳር ዞባ ሰሜናዊ ቀይሕ ባሕሪ ኣቶ ክብሮም ዓንደ ሚካኤል ቀጻልነት ልግሲ ደም ንምውሓስ ብደረጃ ዞባ ኮሚቴ ሰረት ምትሓዙ ስለ ዘድሊ ምምሕዳር ዞባ ኣብ ጎኒ ማሕበር ኮይኑ ከም ዝሰርሓሉ ኣረጋጊጾም ኣብ ዞባ ጋሽ ባርካ ንቑሕ ተሳትፎኩም ኣብ ምክልኻል ገበናትን በደላትን ክዓዝዝ ካብ 13 ክሳብ 15 ሰነ ንኡስ ዞባታት ሻምብቆን ላዕላይ ጋሽን ኣብ ዝተኻየደ ሰሚናራት መተሓሳሰብ ቀሪቦም ወኪል ኤሪና ኢብራሂም ዓሊ ንዘዳልዎ ጸብጻብ ሚካኤል ሓድጉ ከቕርበልና እዩ ድሕነት ሕብረተሰብን ምዕባል ሃገርን ንምርጋጽ ንቑሕ ተሳትፎኩም ኣብ ምክልኻል ገበናትን በደላትን ክዓዝዝ ኣዛዚ ፖሊስ ዞባ ጋሽ ባርካ ሌተናል ኮሎኔል ሃይለ ሚካኤል ተስፋ ጋብር ምስ ነበርቲ ንኡስ ዞባታት ሻምብቆን ላዕላይ ጋሽን ኣብ ዘካየዱ ሰሚናራት ኣተሓሳሲቦም ኣብቲ ካብ 13 ክሳብ 15 ሰነ ዝተኻየደ ሰሚናራት ሰላምን ልዕልና ሕግን ምርጋጽ ናይ ሃገርን ህዝብን ሰላምን ጸጥታን ንምውሓስ ሕግን ስርዓትን ምኽባር ከምኡውን ገበን ከይፍጽም ምክልኻል ምዝፍጸም ድማ መርሚርካ ናብ ፍርዳዊ ኣካል ምቕራብ ካብ ቀንዲ ተልእኾ ፖሊሲ ኤርትራ ምዃኑ ዝሓበረ ሌተናል ኮሎኔል ሃይለ ሚካኤል ማዕረ ምዕባለ ቴክኖሎጂ ገበናትን በደላትን እናተራቕቑ ምምጽኦም ብምጥቃስ ንምቁጻሮ ምትሕባር ህዝብን ፖሊስን ኣገዳሲ ከም ዝኾነ ገሊጾም ብደረጃ ዞባ ካብ ጠቕላላ ኣብ መደበራት ፖሊስ ዝተመዝገበ ጥርዓናት መጠን ፈጸምቶም ዘይተረኸቡ ገበናት ምስ ናይ ዝሓለፈ ዓመት ብምንጻር ብ2 ሚእታዊት ከም ዝጎደለ ወዲቑ ተረኺቡ ናብ ፖሊስ ናይ ዝተረከበ ንብረት ድማ ብ5 ሚእታዊት ክብ ከም ዝበለ ብተወሳኺ ገሊጾም ኣመሓደርቲ ናይተን ንኡስ ዞባታት ብወገኖም እቲ ሰሚናራት ኣብ ምብራኽ ኣፍልጦን ንቕሓትን ሕብረተሰብ ኣብ ሕግን ምክልኻል ገበንን ልዑል ምዃኑ ብምጥቃስ ምትሕባሩ ምስ ፖሊስ ከም ዝዕዝዙ ኣረጋጊጾም ተሳተፍቲ ድማ ተመሳሳሊ ኣስተምህሮታት ክሕይል ኣብ መርዓታት ዝረአ ዕግርግር መግቲ ክግበረሉ ሕፅረት ኣገልግሎት መጓዓዝያ ቆላሕታ ክግበረሉ ከምኡውን ሓደገኛ ወልፍታት ምግታዕ ብውህደት ክስራሕ ተላብዮም ኣብ ዞባ ደቡብ ብትሽዓተ ዓውደታት ሞያ ክስልጥኑ ዝጸንሑ ልዕሊ 550 መንእስያት ብ13 ሰነ ተመሪቖም ኣቶም ካብ 3 ክሳብ 6 ኣዋርሕ ብግብርን ክልስ ሓሳብን ዝሰልጠኑ መንእስያት 425 ካብ ንኡስ ዞባ መንደፈራም 128 ድማ ካብ ንኡስ ዞባ ዓዲ ኋላ እዮም እቲ ስልጠና መሳርሒታት ሙዚቃ ምዝርጋሕ መስመራት ኤሌክትሪሲቲ ምትካልን ምጽጋንን መርበብ ፀሓያዊ ጸዓት ቴክኖሎጂ ኮምፒውተር ስነ ጽባቐ ጸጉር ርእስን ገጽን ስነ ጽሑፍ ቀዳማይ ረድኤት ከምኡውን ካራተን ትርኢትን ዘጠቓለለ እዩ ነይሮም ሓላፊ ሓማማት ዞባ ደቡብ ኣቶ ግርማይ ገብሩ ኣብ ዘስምዖ ቃል ማሕበር ዝርግሕኡ ንምስፋሕ ከምኡውን ኣብ ህምዞን ሰንዓን ዝነጥፉ መንእስያት ዝያዳ ባይታን ዕድልን ንኽረኽቡ ብውጥን ይሰርሕ ከም ዘሎ ኣብሪሆም ኣቦ ወንበር ባይቶ ዞባ ደቡብ መምህር ወልዳይ ገብረ ኣብ ዝሃቦ መዛዘም ቃል መንእስያት ከባቢኦም ንኽልውጡ ፈለማ ነፍሶም ክልውጡ ከም ዝግባእ ብምዝኽኻር ኣርያ ስነ ምግባርን ኣብነታውያን ዕዮን ክኾኑ ምዒዶም ቤት ጽሕፈት ሓማማት ኣብ ንኡስ ዞባ ዓሰብ ብቑዓት ነጥበባውያን ንምፍራይ ንዝወደቦ ን4 ኣዋርሕ ዝቐጸለ ንጥፈታት ብ13 ሰነ ተዛዚሞም ሓላፊት ቤት ጽሕፈት መንእሰይ ዓሊ ኣሕመድ ሓዩ እቲ መደብ ድራማ ግጥሚ ቅብኣ ትልሂትን ስነ ጽሑፍን ከም ዘጠቓለል ብምሕባር ነቶም ብወገኖም ክነጥፉን ጽንሑ ስነ ጥበባውያን ንምጥርናፍ ብቕዓቶም ንምፍታሽን ንምምዕባልን ዝዓለመ ከም ዝኾነ ኣብሪሆም ኣብቲ 800 ዓቕሚ ሰብ ተሳተፎ መደብ 28 ሃገራዊ ደርፍታት 35 ግጥምታት ከምኡውን መዛሙር ድራማ ስነ ጽሑፍ ሞኖሎግ ቅብኣን ትልሂትን ፈርዮም ሓላፊ ሓማማት ዞባ ደቡባዊ ቀይሕ ባሕሪ ኣቶ ዑስማን ዓብደልቃድር ኣብ ባህላውን ዘመናውን ብቑዓት ስነ ጥበባውያን ንምፍራይ ዝካየድ ዘሎ ጻዕሪ ዝምስገን ውፅኢት ይርከቦ ከም ዘሎ ብምጥቃስ ቀጻሊ ከም ዝኾነ ኣብሪሆም ዝስዕብ ዜና ሃገራት ወጻኢ ንምክትታልኩም ደጊምና ብኸብሪ ንዕድም ዜና ወጻኢ ሰራዊት ኢራን እስራኤል ኣብ ደቡባዊ ሊባኖስ ተካይዶ ዘላ መጥቃዕትታት ምስ ዘይተቋርጾ ተሪር መልሲ ግብሪ ከም ዝህበሉ ኣጠንቂቖም እዚ መጠንቀቕታ ዝተዋህበ ሰራዊት እስራኤል ትማሊ 16 ሰነ ኣብ ደቡባዊ ሊባኖስ ብዘካየዶ መጥቃዕቲ 4 ሰላማውያን ሰባት ድሕሪ ምቕታሎም እዮም ላዕለዋይ ኣዛዚ
ወተሃደራዊ አዛዚ ኢራን አበ ዝሃቦ መግለጺ ሰራዊት እስራኤል አበ ውሽጥ ክልተ መዓልታት ጥራይ አበ ደቡባዊ ሊባኖስ 84 ጥሕሰታት ምቁራጽ ተኹሲ ከም ዝፈጸመ ሓቢሮም ሚኒስተር ጉዳያት ወጻኢ ኢራን ዓባስ ኢራቅ ጂብ ወገኑ ምስ አሜሪካ ዝብጻሕ ናይ መወዳእታ ስምምዕ ንምውጻእ ሰራዊት እስራኤል ካብ ደቡባዊ ሊባኖስ ዘጠቓልል ከም ዝኸውን አፍሊጦም ይኹን እምበር ሰራዊት እስራኤል አበ ሊባኖስ ሶርያን ወሽመጥ ቃዛን ዘይተወሰነ እዋን ከም ዝጸኒሖም ቀዳማይ ሚኒስተር ቤንጃሚን ናታንያሁን ሚኒስተር ምክልኻል እስራኤል ካትዝን ዝገልጹ ዘለዎም አሜሪካን ኢራንን ንሊባኖስ ሓዊሱ አበ ኩሉ ግንባራት ዝካየድ ኩናት ንምቁራጹ ዝኽእል ስምምዕ ሰላም ብ15 ሰነ ከም ዝበጽሓ ዝዝከር እዮም እቲ ስምምዕ ዝመጽእ ዓርቢ 19 ሰነ አበ ስዊዘርላንድ ብወግዒ ክኽተም መደብ ተተሓይዙሎም ባይቶ ኤውሮጳዊ ሕብረት ኣብ ልዕሊ ዝተፈላለዩ እታዊ ፍርያት ኢንዱስትሪን ሕርሻን ኣሜሪካ ዝጸንሐ ቀረጽ ንምስራዝ ንዝኽእል ውሳነ ትማሊ 16 ሰነ ብዓብላሊ ድምፂ ኣጽዲቖም እቲ ውሳነ ብፕሬዚደንት ዶናልድ ትራምፕን ፕሬዚደንት ኮሚሽን ኤውሮጳዊ ሕብረት ኡርሳላ ቮንደርላይንን ኣብ ወርሒ ሓምለ 2025 ንዝተኸተመ ንግዳዊ ስምምዕ ንምትግባር ዝዓለመ እዮም እቲ ክሳብ መወዳእታ 2029 ዝጸንሕ ውሳነ ንረብሓታት ኤውሮጳ ዝሕሉ ተሪር ቅድመ ኩነት ዘጠቓለለ እዮም ብመሰረት ቅድመ ኩነት ኣሜሪካ ክሳብ 31 ታሕሳስ 2026 ኣብ ልዕሊ እታዊ ፍርያት ሓጺንን ኣሉሚንየምን ዝወሰነቶ ተወሳኒ ቀረጽ እንተዘይኣልያም ኤውሮጳዊ ሕብረት ንስምምዕ ናይ ምስራዝ መሰል ኣለዎም ብዘይካዚ ካብ ኣሜሪካ ዝኣቱ ፍርያት ነጽላታት ኢንዱስትሪን ሕርሻን ኤውሮጳ ዝሃሲ ኮይኑ እንተተረኺቡ ብኡ ንብኡ መርመራ ክጅመርን እቲ ቀረጽ ናብ ዝነበሮ ክምለስን ይኽእል እዮም ኤውሮጳዊ ሕብረት ምስ ኣሜሪካን ዝኸተሞ ንግዳዊ ስምምዕ ክሳብ መጀመርያ ዝመጽእ ወርሒ ሓምለ ብምልኣት ምዘየተግብሮ ዝወጠኖ ወሳኺ ቀረጽ ተግባራዊ ከም ዝኸውን ፕሬዚደንት ትራምፕ ኣቐዲሙ ምጥንቃቑ ዝዝከር እዮም ፕሬዚደንት ትራምፕ እቲ ሕብረት ነቲ ኣብ ዝሓለፈ ዓመት ዝተበጽሐ ስምምዕ ንምትግባር ከም ዘይተበገሰ ብምውቃስ ኣብ ልዕሊ ሰደድ ፍርያቱ ወሲንዎ ንዝነበረ 15 ሚታዊት ቀረጽ ናብ 25 ሚታዊት ከም ዘብሎ ክገልጽ ጸኒሖም ክልቲኦም ወገናት ዝሓለፈ ዓመት ዝኸተምዎ ስምምዕ ኣሜሪካ ኣብ ልዕሊ እታዊ ፍርያት ኤውሮጳዊ ሕብረት ወሲናቶ ንጸንሐት ቀረጽ ናብ 15 ሚታዊት ከተውርዶም እቲ ሕብረት ከዓ ኣብ ልዕሊ እታዊ ፍርያት ኣሜሪካ ቀረጽ ከየኽፍል ከምኡውን ኣብ ኣሜሪካ ወፍሪ ክገብርን ብኣማኢት ቢልዮናት ዶላራት ዝግመት ኣጽዋር ክሽምትን ዘጠቓልል ነይሮም ናይ መወዳእታ ዜና ኪዳን ሰሜን አትላንቲክ ኔቶ ስማፕ ቲስተሰሜ ስርዓተ ምክልኻል ኣየር ኣብ ማእከላይ ክፋል ሃገሩ ከም ዘዋፍር መንግስቲ ቱርኪ ኣፍሊጦም ሚኒስትሪ ምክልኻል ቱርኪ ኣብ ዘውፅኦ መግለጺ እቲ ስጉምቲ ኣካል ቀዋሚ መደብ ምክልኻል ኔቶ ኮይኑ ጸጥታ ክልል ኣየር ሃገሩ ንምውሓስን ሓበራዊ ዓቕሚ ንምድልዳልን ዝዓለመ ከም ዝኾነ ሓቢሮም እቲ ብፍረንሳን ኢጣልያን ብሓባር ማዕበለ ስርዓተ ምክልኻል ሚሳይል ንባሊስቲክ ሚሳይላት ክሩዝ ሚሳይላት ሰብ ኣልቦ ነፈርትን ነፈርቲ ውግእን ብብቕዓት ናይ ምምካት ዓቕሚ ዘለዎ ምዃኑ ተገሊጾም እዚ ምዕባለታት እዚ ዝኽሰት ዘሎ ዞባዊ ወጥርን ስጋኣትን እናዓበየ ኣብ ዝመጸሉ ዘሎ እዋን እዮም ኔቶ ኣብ ዝሓለፈ ወርሒ መጋቢት እውን ስራሓት ኣሜሪካ ዝኾነ ተወሳኺ ስርዓተ ምክልኻል ኣየር ፓትሪዮት ኣብ ደቡባዊ ክፋል ቱርኪ ከም ዘዋፈረ ዝዝከር እዮም እዚ ከምዚ እንከሎ ዓመታዊ ዋዕላ መራሕቲ ኪዳን ሰሜን አትላንቲክ ኔቶ ዝመጽእ 7-8 ሓምለ ኣብ ቱርኪ ክካየድ መደብ ተተሓይዙሎም ዝኽበርኩም ተኸታተልትና ዜና ንምዝዛም ቀንዲ ነጥብታት ክደግመልኩም ኮርፖሬሽን ዘራእትን ጥሪትን ኣብ ንኡስ ዞባ ናቕፋ ብርትዓዊ ዋጋ ኣገልግሎት ማሕረስ ይህብ ኣሎ ኣብ ከተማ ተሰነይ ስራሕተኛታት መንግስቲ ንስድራ ስዋኣት ገንዘባዊ ሓገዝ ገይሮም ኣብ ዞባ ጋሽ ባርካ ንቑሕ ተሳትፎኩም ኣብ ምክልኻል ገበናትን በደላትን ክዓዝዝ መተሓሳሰብ ቀሪቦም እስራኤል ኣብ ደቡባዊ ሊባኖስ ተካይዶ ዘላ መጥቃዕትታት ምዘይተቋርጾ ተሪር መልሰ ግብሪ ከም እትህበሉ ኢራን ኣጠንቂቓ ኤውሮጳዊ ሕብረት ኣብ ልዕሊ እታዊ ፍርያት ኣሜሪካ ዝጸንሐ ቀረጽ ንምስራዝ ንዘኽእል ውሳነ ኣጽዲቕዎም መንግስቲ ቱርኪ ኔቶ ስርዓተ ምክልኻል ኣየር ኣብ ማእከላይ ክፋል ሃገሩ ከም ዘዋፍር ኣፍሊጦም
زينا تزازيم الله برغم عتي